راديو إيرنا نازا دمت إرتراويان راديو إيرنا نازا دمت إرتراويان عزوز سلامتنا تقبلوا أبستفل عليكم عاد عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلو مصوني عسرت تقري كل التشعين إسران كلتن فنوى راديو إيرنا كموترو بزينا يجمر فلما أرستاتو إرترا أب عالم زواحدو تتكمتي إنترنت زلوا هاجر تباهيلا أب ملا إثيوبيا كبير وحدي مدهانيسات تقاسيتو مهلاو تقليتو قدماي منيسترن بريزيدنت صومال بقدام مملاس نايتي أب كل التشعين 10 ستحزة 10 مليون دولار ناب حبرات إمارات عرب أب توسخ من السحاب تتسميدهم. هذه إذاعة إرنا. هنا إذاعة إرنا الدولية. علة وزينة أب أوان لبدا كورونا فيروس أب تنزمع بلان تزامادي ديمقراسن حرنتن زيقاتات زلون هاجرات بسعدة أمتي إنترنت بستعزات أفخم زايدة زتفل عليه متنعتات الرقاقيتو لبدا كورونا فيروس زفترو سقات حيالو هاجرات زيقاتاتن قعدتو مس أوجا أب تنزمع بلا هاجرات سراح بقزابو مخان بإنترنت ناي فيديون دمتن محبرة وركبات بإنترنت شمتون بإنترنتيو كايد سانيحو نابنت بيو ريسيرش سنتر تبهل مأكل بزدالو متنعت مسرت 900 أمريكاوين إنترنت أبوان لبدا كورونا فيروس لعلا قداسنت كم زنبرو تأمينهم إذا أهزي أب هاجرات أوروبا كندا كالوت بتكنولوجيز معبلان حرنا زيقات تنزلون كالوتن تمساسال مخانو زتفل عليه متنعتات يملكت إذا مسم واج لبدا كورونا فيروس ترأيت عقد أغمى إنترنت اللي مدخينو كي كتسلمو نمحبرا وركبات زبي بقالو تخيتسألو كم سقاتون إلا عليو نفسه كيف سب أبقى جزء وي بموبايله لعلفة نزل لو إنترنت كتقام بزخل الأوان قون نتي تكنولوجي فلتأتن تنتسلون زحتالا محبرا ونتفتاتي بزحمه لو كيلاتات سنة أمره يتحساسبو بأنصار زي أبوان لبدا كورونا فيروس زنبرن وحتى تقامي بسحي إنترنت بزبقاسة زو حدا هاجراتون اللواء حانت أبنت نايزيئة إرترا كلمة لبدا كورونا فيروس أبزنبر عام تغلتشن 10 شعاتن حافش شاوي بسحي تقامي إنترنت حدا بسلستمي تاوي تراينيرو إذا هزي نإرترا أب عالم تزواحدو تتكمتي إنترنت زلو هاجر كمسجبرا تبصب بنك عالم يملكت بنك عالم زواحدو تتكمتي إنترنت زلون هاجراتيلو أب كلميت زسرعن بقدم تقتل إرترا صومال مأكلاي ريبابليك أفريقيا بروندي دو سودان أفغانستان كوموروس كونغو برازافيل نيجرن تشادنين مثل بدا كورونا فيروس تتححزو أب إرترا عطوا مستأوجة تنزركابن إنترنت كافيتاتون سلسة عطوا تتكمتي إنترنت كاب حدا بسلسة ميتاويت كورد كم زخال ردعو أب إرترا بفولي حلفان بمنقستن استمرت أسرحان تزي كوينو أب موبايل إنترنت نايم بتقام مسل زلوزي كايلن اتبي إنترنت كافيتات زوهاب زنبرة أقل قلوتاتون أب رأسيتي تعقو تتصرز قبرالو مخانو مزحج عالم بأسي حتو زلا قلت أفزي كيد لهمام وحزي زنبرايو أب ملا إثيوبيا واقعتات مدهانيت ب400 كم زنهارة نأفريتن قربتن مدهانيتات تهاجر بمتقاس زر ريبورتر حبيرو بفلي بزحلفة 4 توارح السرعية نهار واقعتات مدهانيت مستأب ملا تهاجر قاطي مزولو وحدي استتحازيو مدهانيت زفريا كوبانيتات يخونا كاوت أزاتو زنبرة قربات مدهانيت طلبات تهاجر كمال نبزي كللو درجة وريدو مهلاويو تملكيتو أب كينات تقرأي تشيمات تركب إثيوبيا واقعتات مدهانيت رايزي يكون مسرتاو مقبتاتون واقعتاتو بال400 كم زنهار حبرات هاجرات مقلاطو أيرسعن مزي أبزت أساسر أب تقرأي بسنك كبابا هزوت سبقا وحاجزاتن مدهانيتاتن كأتو بزي مخالو حكم النازل اليوم صبات بغليلو قديات موتن حلخلغات حماماتن يخونو مهلاوم سمويات عنا تاكلل إيقالتو إذا غمزيلون كله درون نفرت كينات إثيوبيا بسنكو كينات كامنا بروم استمزابولو سبات أبستعقبلو معسكر بزكايدو دبداب قول عزر كبوم لل56 سلماوي سبات كم استقاتلو أب تقراي توافرن زركبا تكالات كبرسناي هك عليهن قدماي منيستر صومال حسن روبلة أما عرفو نفرت مقارشو استتحزة 10 مليون دولار نعبورات إمارات كملس عزيزو بريزيدنت صومال محمد فارماجو بأنصارو هاجراو بانك صومال تأزاز قدمايت منيستر كي تكبر بمأزاز اتجنزبنا بحبرات إمارات كملس تقايمو أب كل التشحن 10 بنفاريت تتعينو ناب صومال نمتاوز فتنلو أما عرفو نفرت تهاجر ستحزة 10 مليون دولار حبرات إمارات عرب تتهاجر نمزراق زل أخدتو منبارو أب تقوان بمنقست صومال تحبيرو يخون بار حبرات إمارات تجنزب أب صومال نزكايد زلو سراويت ناي مهنات مسرح نمدقاف ندوموس سراويت استلأك من بارويا كتردفتنا
ኣብዚ እዋን እዚ ድሕሪ 3 ዓመታት ናይ ተፈጻሚ ቀዳማይ ሚኒስተር ሮብለ እቲ ገንዘብ ናብቲ ዓረባዊት ሃገር ክምለስ ክእዝዝ እንከሎ ፕሬዚደንት ፋርማጆ ብወገኑ ተቃዊሞዎ ኣሎ። ክልቲኦም መራሕቲ ብጉዳያት ምልኣኽ ሰራዊት ሶማል ናብ ኤርትራ ሃገራዊ ምርጫን ክሰሓቡ ከም ዝጸንሑ ዝፍለጥ ኮይኑ ዝሓለፈ ቀንያት ድማ ፕሬዚደንት ፋርማጆ ነቲ ቀዳማይ ሚኒስተር ካብ ስልጣኑ ከም ዝኣለዮ ገሊጹ። እቲ ቀዳማይ ሚኒስተር ብወገኑ ፕሬዚደንት ፋርማጆ ስልጣኑ ዘብቅዐ ሕጋዊ መራሒ ሶማል ኣይኮነን ብምባል ብመሰረት መሰጋገሪ ቁዋምቲ ሃገር ሰራዊትን ሓይልታት ጸጥታን ብቀዳማይ ሚኒስተር ክእዘዙ ብምጽዋዕ ንውሳኔ እቲ ፕሬዚደንት ነጺግዎ። ኣብ ርእሲ እዚ ድማ ክልቲኦም መራሕቲ ሶማል ብጉዳይ ምምላስ ናይ ተቐድሚ 3 ዓመታት ዝተታሕዘ ገንዘብ ናብ ሕቡራት ኢማራት ዓረብ ኣብ ተወሳኺ ምስሓብ ተጸሚዶም ይርከቡ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ጨና ኣዳም ኣብ ራድዮ ኤረና ክቡራት ተኸታተልትና ናይ ሎሚ ትሕዝቶ መደብ ጨና ኣዳም ሲዕቡ ክቐርብ እዩ። ወይኒ ሱሌማኒ ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሓደገኛነት እቲ ብሓደ ወገን ዘዝንቶ ዛንታታት ብሓደ ወገን ዘዝንቶ ዛንታታት ዝዕብልሉ መለሳ ምዝስኣን ወይ እውን መለሳ ከይህሉ ኮነ ኢልካ ምስግበርን እዩ። ሓበሬታ ብቐንዱ ብብዙሕ ኩርናዓት ክመጽእ እንከሎ ኣብ እምሮ ተቐባሊኡ ወይ እውን ወዲ ሰብ ፍጥረት ብመጠኑ ስፍሓት ኣረዳድኣን ርእየትን እዩ ዝዕቢ። ሓበሬታ ክበሃል እንከሎ ግን ካብ ወረን ሕሜታን እተፈልየ ዓይነት ሓበሬታ ንምባል እዩ። ካብ ዝተፈላለየ ትሕዝቶታት ዘለዎም መጻሕፍቲ፣ ዜና፣ መደባት ኣብ መራኸቢ ብዙሓን ዝዝርግሑ መደባትን ኣፈ ታሪኻትን እውን ንምባል እዩ። ሓያሉ ብሉጻት መጻሕፍቲ ብምጽሓፋ ግኑን ስም ዘትረፈት ናይጄርያዊት ቺማማንዳ ንጎዚ ኣዲቼ ብዛዕባ ዘርእስቲ ከም ዝትብል I'm a storyteller, and I would like to tell you a few personal stories about what I like to call the danger of the single story. I grew up on a university campus in eastern Nigeria. My mother says that I started reading at the age of 2, although I think 4 is probably close to the truth. So I was an early reader. ኣዘንታዊቴ ማለት ነጋሪት ዛንታታቴ ስለዚ ኸየ ገለ ካብ ውልቃዊ ዛንታታተይ ክነግረኩም ብዛዕባ እቲ ሓደገኛነት ብሓደ ወገን ጥራይ ዝዝንቶ ዛንታታት ኢለ ዝገልጽ ክነግረኩም። ኣብ ምብራቃዊ ናይጄርያ ኣብ ቀጽሪ ዩኒቨርሲቲ ዓብየ ኣደይ ጓል 2 ዓመት እንከለኹ ኣብ ህፃንነተይ ምንባብ ከም ዝጀመርኩ ምግናን ሓዊሳ ትዕልል። እቲ ናይ ወላዲት ምግናን ቅንሳ ቢልና ግን ንበሎ ጓል 4 ዓመት ተሓን ጀሚረ። መብዛሕትኦም ዘንብቦም ዝነበርኩ መጻሕፍቲ ናይ ኣሜሪካን ዓዲ እንግሊዝን እዮም ነይሮም። ዝተፈላለየ ዛንታታት ዝሓዙ ናይ ቆልዑ መጻሕፍቲ እዮም። ከምቲ ቁልጡፍ ናይ ምንባብ ሸውሃተይ ኣብ መጽሓፍ እውን ቀልጢፈ ያቴ ዳርጋ ጓል 7 ዓመት ካብ ዝነበርኩሉ ሒዜ ብሕብርታት ገይረ ምስልታት እናሰኣልኩን ነቶም ዝሰኣልክዎም ምስልታት ዝርርብና ገበርኩሎምን ዛንታታት ክነግር እፍትን ነይረ። ፈለማ ከተንብቦም ዝኸኣለት ወይ እውን ከተንብቦም ግድን ዝነበራ ኸ ወላዲተ እያ ነይራ። ከምቲ ልክዕ ዘንብቦ ኸኣየ መጽሓፍ ተዓሊመ ወይ ካብቲ ዘንብቦ ዝነበርኩ ዛንታታት ትብጊሴ ጽሑፋት ክጽሕፍ ጀሚረ። ገጸ ባህርያተይ ሰማያዊ ሕብሪ ዓይኒ ዘለዎም ጻዕዱ ኮይኖም ኣብ በረድ ዝጻወቱ ቱፋሕ ወይ ሜለ ክበልዑ ዝፈትውን ብዛዕባ ኩነታት ኣየር ብፍላይ ከዓ ብዛዕባ ምውፃእ ፀሓይ ብሓጎስ ምዕላል ዝፈትውን እዮም። ሕሰብዎ ካብ ናይጄርያ ወፃኢ ዝፈልጦ ዝኾነ ይኹን ቦታ ይነበረንን ወፂእ ተዛዊረ እውን ኣይፈልጥን እየ። ስለዚ በረድ ዝበሃል ኣይንፈልጦን ኢና። ሜለ ዘይኮነ ከዓ ማንጉስ ኢና ንበልዕ። ብዛዕባ ኩነታት ኣየር እውን ዘዛርብ ይብልናን ምክንያቱ ምውፃእ ፀሓይን ብሩህ መዓልቲ ምህላውን ኣዘራ ብዛዕባ ስለ ዘይኮነ ናይጄርያ
እዚ ዛንታ ዘርእዮ ሓደ ነገር እንተሎ ግን ሰብ ብዛንታታትን ጽውጽዋያትን ክንድምንታይ ተጸላው ምዃኑ እዩ ብፍላይ ካቆልዑ ኩሎም እቶም ዘንብቦም ዝነበርኩን ኣብ ቀረባ ክረኽቦም ዝኽኣልኩን መጻሕፍቲ ብዛዕባ ናብራ ወጻእተኛታት ጥራይ ስለ ዝገልጹ መጻሕፍቲ ብፍሉይ ንናብራ ወጻእተኛታት ጥራይ ዝትርኹ ዝመስለኒ ነይሩ ስለዚ ንዓይ ዝመስል ወይ እውን ከምዚ መነባብሮ ዝነብር ሰብ ኣብ መጻሕፍቲ ዛንታታቱ ቦታ ክህልዎ ኢለ ክሓስብ ኣይክእልን እየ ዝነበርኩ በዚ ምኽንያት ኣነ እውን ነቶም ኣብ ጽሑፋተይ ዘካተትክዎም ገጸ ባህርያት ከምቲ ኣብቲ መጻሕፍቲ ዘንብብክዎም ወጻእተኛታትን ጸዓዱን ኣብ በረድ ዝጻወቱን ዝገበርክዎም ኣፍሪቃውያን መጻሕፍቲ ድሕሪ ምርካበይ ግን ኣተሓሳስባይ ጥቕሊል እዩ ተቐይሩ ከምቶም ናይ ምዕራብ መጻሕፍቲ ብዙሓትን ብቐሊሉ ዝርከቡን ወላ ይኹኑ ከም ቺንዋ ኣቺበን ካማራ ላይን ዝኣመሰሉ ጸሓፍቲ ግን ርድኢተይ ብዛዕባ ስነ ጽሑፍ ካልእ መልክዕ ክሕዝ ዝገበሩ እዮም ከማይ ዝኣመሰላ ትርር ዝበለ ጽዑቕ ምስ ንፋስ ከዓ ዘይወዛወዝ ጸጉሪ ዘለወን ቾኮሌት ዝሕብረን ኣዋልድ ዛንታታተን ኣብ ስነ ጽሑፍ ከም ዝካተት ክርኢ ኽኢለ ብዛዕባ ዛንታታትናን ወይ እውን ዛንታታተይ ድማ ክጽሕፍ ጀሚረ እዚ ክብል እንከለኹ ነቶም ዝረኽቦም ዝነበርኩ ናይ ምዕራብ መጻሕፍቲ ኣመናየ ዝፈትዎምን ዘድንቖምን ደረት ኣልቦ ናይ ምሕሳብን ምምርማርን ብቕዓት ከጥሪ ዝገበሩንን ሓድሽ ዓለም ክርኢ በር ዝኸፈቱለይን እዮም ነይሮም እንተኾነ በቲ ኣባይ ክሰርጽ ብዘይሓሰብዎ መንገዲ ማለት በቲ ኣሉታዊ ዘይኮነ መንገዲ ግን ከዓ ኣባይ ዝሰረጸ ከማይ ዝኣመሰሉ ሰባትን ዛንታታቶምን ኣብ ስነ ጽሑፍ ከም ዝውከሉ ከርእዩን ይከኣሉን ስለዚ ምርካብ ኣፍሪቃውያን ጸሓፍቲ ንዓይ ኩሎም መጻሕፍቲ ብሓደ ወገን ዝዝንቶ ዛንታ ጥራዮም ዘቕርቡ ዝብል ኣዝዩ ጉጉይን ሓደገኛን መደምደምታ ካብ ምውሳድ ኣድሒኖም ነዮም ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ካብ ዛንታ ቺማማንዳ ቢልና ንኤርትራ ምስ ንኸይድ ኣብ ስነ ጽሑፍ መራኸቢ ብዙሓንን ፍርያት ስነ ጥበብን ብሓንቲ ቃና ከም እተቃነየ መላእ ሕብረተሰብ ሓደ ዓይነት ሓበሬታ ኣብ ሓደ ዓይነት ኩርናዕ ዝቃነ ብኸምቲ ነታ ህፃን ቺማማንዳ ዘጋገየ ዛንታቶም ንሳቶም ጥራይ ኣብ መጽሓፍ ዝበሃለሎም ዝመሰላ ሰማያዊ ሕብሪ ዓይኒ ዘለዎም ጻዕዱ ቆልዑ ዛንታን ኣተሓሳስባን ሓደ ጸቢብ ጉጅለ ዝትርኽ ሰናርያ እትርኢ ዘላ ኤርትራ እቲ ሓደገኛነት ናይዚ ድማ ካብዚ ዝተባህለ ወጻኢ ዝሕሰብ ጽቡቕ ይኹን ሕማቕ ዝበሃል ጠቃሚ ይኹን ማእዛና ሓሳብ ቦታ ዘይህብ ምዃኑ እዩ ምኽንያቱ እቲ ትረኻ ምሒር ተሳሒሉን ተወልዊሉን ከም ዝምለኽ ተገይሩን ስለ እተዘንተወ ንኻልኦት ዜጋታትን ሓሳባቶምን ዛንትኦምን ቦታ ዝህብ ኣይኮነን እቲ ብቲ መጽሓፍ ዝውክል ገጸ ባህሪ ኣብታ ናይ ኤርትራ መጽሓፍ እምበኣር ፍሉጥ እዩ ንልዕሊ 30 ዓመታት እቲ እምባቢ ክውንነት ክሳብ ዝስሕድ ሓደ ዝዛንትኦም መጽሕፍቲ እዩ ከንብብ ተገይሩ ትማሊ ኣብ ቃለ ምሕተት ፕሬዝደንት ሃገረ ኤርትራ ደድሕሪ ሓንቲ ሕቶ ጋዜጠኛታት 4 ደቓይቕ ምዝንታው ምምዓድ ምግሳጽን ምስባኽን ምስኮነ ሓንቲ ግርህ ኢለን ዝዕዘባ ዝነበራ ሰበይቲ ዋይ በለታ ወረቐት ሒዞም ነቒጾም ኣዲኦም ትደፋእ በላ ኣርሚብወን ህላውን ኣበርክተነቶም ከሓቱ ከማጉቱ ከዋጥሩ ዝመጹ ጋዜጠኛታት እናተገረማ እቲ ኣብ መጻሕፍትን ትረኻታትን ኤርትራ ቦትኡ ዝፈለጠ ከዓ ብኣጋጋይ ሓቅታት ካብ ዓውዲ ናብ ዓውዲ ኣብ ሕርሻ ኣብ ክንዲ ሓረስታይ ኣብ ዕደና ኣብ ክንዲ ዓዳኒ ኣብ ሕክምና ኣብ ክንዲ ሓኪም ኣብ ጉዳይ ባሕሪ ኣብ ክንዲ ምሁራን ስነ ባሕርን ባሕረኛታትን ኣትዩ ብሓደ ወገን ዝዝንቶ ዘድክም ዛንታ ከይረብረበ ትርኽ ዛንቱኡን ታሪኹን ጥራይ ኣብታ መጽሓፍ ኤርትራ ከም ዝቐርብ ተኣማሚኑ እዩ ብዙሓት ከዓ ነታ መጽሓፍ ጥራዮም ከንብቡ እቲ በዚ ዝቃነን እትቃነየን ኣሽሓት ተቐባሊ ድማ ካልእ ሓቂ ካልእ ንኹንነቱ ዝመስል ዛንታ ዘዘንትዎ ነቲ ንሱ ዝነብሮ ዝጽሕፈሉን ዝብለሉን መጽሕፍቲ ከም ዘሎ ክሳብ ኣብ ምዝንጋዕ በጽሕ ሓደ እቶም ዛንቶኦም ክነግሩ ዝፈተው ውሑዳት ዓብለልቲ ብዘይምዃኖም ቦታ ስለ ዘይረኽቡን
እትትረኻን እቲ ማይክሮፎንን ዝሓዘኽኣ መን ምዃኑ ስለ ዝፈልጡን ካልኣይ ድማ እቲ ን30 ዓመታት እተዘንተወ ኣጋጋይ ሓበሬታ መን ኣብታ መጽሓፍ ኤርትራ ከም ገጸ ባህሪ እዝንቶን እውከልን ዝውስን ተቐባልነትን ሓይልን ባዕሉ እትሓፋሽ ስለ ዘፍቀደሉ ባህርያዊ ናይ ምምርማርን ምፍታሽን ፋሕተርተር ምባልን ውጥ ምንኡ ወይ ውን ተርባፁ ብፍታው ረድዩ ስለ ዝሓደጎ ተዳኺሙ ካልእ ዛንታታቱ ዝቕምጠሉ መጽሓፍቲ ስለ ዘይጸሓፈዩ ክበሃል ይከኣል እምበር ሓደገኛነት ብሓደ ወገን ዝዝንተው ዛንታታት ካብ ከምዚ ዛንታ ናይዛ ጸሓፊት ጀሚርና ካብ ግዜ ህፃንነት ከመይ ንሓንጎል ይቃኒዎ ዛንታ ህፃን ምስተቃነየ ከመይ ሕብረተሰብ ናብ ቄናን መንገዲ ይቃነይ ኣብ ዝሓለፉ 30 ዓመታት ንዓና ንኤርትራውያን ዝኽፈለና ዋጋ ተረዲእና ሓንቲ መን ከም ዝቐርበላን ናይ መን ዛንታ ጥራይ ትሕቆፍን እትበሃል መጽሓፍ ዘይኮነት ዛንታ ነፍስ ወከፍና እንሰክሞ እንትርኸሉ እንጽሕፈሉ ኣሽሓት መጽሓፍቲ ዛንታታትና ንጽሓፍ እንተ ዘይጸሓፍናውን ዕቤትና ብመንጽሩ ስለ ዝውሰን እተፈላለየ ዛንታታት ዝእንግድ መጽሓፍቲ ነንብብ ክብራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም ነይሩ ዝመጽእ ሰሙን ብኻልእ ኣርእስቲ ክንረኸብ ኢና ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን زخبركم تخاتلتنا نزل ساعزي تداليو زنبرة حفشاوي مدباتنا أبستفدتي مولنا راديو إيرانا نازا دمتي إرتراويان راديو إيرانا نازا دمتي إرتراويان